نايلو معلت ملختي انتاي مسلكم انتاي زبل مسلكم كاب أستير مقراف هذا عسرت هذا ننببومو أستير هذا عسرت هذا مصحف أستير مقراف هذا فقد عسرت هذا نجستي واشتي ملكأنيا نبرتمو ملكأ نهزبن نشومامنتن كترئي زود نجوس دفعة نابقد من نجوس كم صوا عززو نجست واشتي جنا بتي اتوم سلوات زنجروات زاز نجوس ممسع أبيت شو اتنجوس عزيو كوري كورو خا ندد يبل نزق على زي ككافل يسوع كريستوس كويتايو ناي سبكتي ارستي دما انتاي خون ملكأنيا يخمو فتو تخوني زبل ملكأنيا يخمو فتو تخوني ترديكم እግዚአብሔር ይመስገን ወይ ድማ ብናይ ወዳት እንድሕር ቀይርኩም ድማ መልከኛ ይኻሞ ፍቱኩን ነወዳትኮ ብዙሕ መልከኛ አይንብልናምሽ ጽቡቕ ይኻሞ ክንቅይራ ንኽእሊና ጽቡቕ ይኻሞ ፍቱኩን ህጂ ኣብዚ ነጥብ እዚ ኣነ አይተረዳእነ ነገር እንታዩ ኣሞንጎ መልከኛ ምዃንን ኣሞንጎ ፍቱ ምዃንን ፍልልያ ተረዲኩም ኣብዚ ቦታ እዚ እንታይና ንርኢ ዘለና ዋሽቲ መልከኛ ነበረት ይብል بفلاي ابتنا انجلش كنبو خلنا نمر عاس باهتبل ويدما دستبل نبرت يزبل قد فتوتي كونت النيرة فتوتي كونت هجي فتو مخانا ملكأنيا مخانا فللي علو ملكأنيا خينكا فتو كي تخون تخيليها ملكأنيا زي كونكا خنسخاقن فتو تخون تخيليها ترديهم مني ازي تحساب مالتيو እግዚአብሔር ይመስገን ነተሐሳብ ዘሐቢርና خنصنعنا كبر نشمو يخون دقيم ناس كان ببوت قال أستر مراف حدا فقد عسرت حدا نجست واشتي ملكأنيا نبرت مو ملكأن هزبن نشو ما من تنكتري زود نجوس دفئة نابقد من نجوس كم صوا عزجزو جيت نجوس يززرلو بتعم ملكأنيا سلا زخونت أب فيستان يرو أب صنبلين يرو بزح نجارات يجيرو تنجوس أحبي أدمين يرو أب صنبلين يرو أبز صنبل زنبار مودعتا دما اتو مخواننت طراي نبينوم زغبرو فيستا كم زنبرينا أبز قال زنردا تمعراف مولو انببو دحراب غزاخو أبز بوتا زنبار اتا سبيتو بتعم سلا زخورا الله بتعم صبقي صبقتيا ملكأنيا يلو سلا حسبه نخمصوا ወይ ድማ ክትመጽም ሶም ክትጽምበር አዚዝዋ ማለት እዩ ንሳግን ክተአብዮ ከላይና ንርኢ ንግስቱ ዋሽት ግና በቲ ቶም ስሉባት ዝነገሩዋ ትእዛዝ ንጉስ ምምጻ አቤት ይብል ሽኡት ንጉስ አዝዩ ኮሬ ኩሩኻ ነደደ ይብል ሪኻ ሓደ ግዜ ወላ ጽቡቕ ኮይንካ ወይ ድማ መልከኛ ኮይናውን ዘሐጉስ ዘይኮነ መሊሱ ዘጉህ ኮን ከም ዝኽእል ይሃ ትርዳ ተረዲሁምኒ አሞንጎ መልከኛ መኻነ ተፈታው መኻነ ፍልሊ አሉ እግዚአብሔር ዝተመስገነ ይሁን ኢየሱስ ክርስቶስ ጎይታይ ስለዚህ ሎማአልቲ እዚ ትምርቲ ወይ ድማ እዚ ስብከት ክንካፈሎ ከለና ናይ እግዚአብሔር መንፈስ ጽቡቃት ጥራይ ዘይኮና ተፈተውቱን ክገብረና አሜን ክብርን ሽሙ ይሁን ነዚ በረኸት ዘደልዮ ሰብመና አለ ሃሌሉያ ክብርና አምላክ ይሁን ተፈታው መኻን ተፈታው ህጂ ኣብዚ ቦታ እዚ ነቲ ንጉስ ከም አምላክ እንተዳሪናዮ ብርግጽ ናይ አምላክ ምሳሌ ኮይኑ ኣብዚ ቦታ ዝቀርብ نحناون اتا مرعت دما ناي اكال كريستوس ወይ ድማ ናይ ቤተ ክርስቲያን ምሳሌ ገርና እንደህር ወሲድናዮ በሐቁንኩም እታ መርዓት ክርስቶስ ወይ ድማ እታ ቤተ ክርስቲያን ንአምላክ ተፍቱ ተሐጉስ ክትከውን ክትክእል አለው ተፈታዊት ክትከውን ክትክእል አለው ወላ ብውልቅና ወላ ብሕብረት ክንሪኦ ከለና ንአምላክ ባህ ነብል ሰባት ክንከውን ክንክእል አለን እዚቲ እትመልእክት ማለት ተረዲኹምኒ እግዚአብሔር ግን ድሮ በክርስቶስ ኢየሱስ እንታይ ገሩናሉ ጽቡዓት ገሩናሉ ጽቡዓቲናኮ ኦሬዲ ኣብቲ መንፈሳዊ ዓለም ህጂ በመልከና ስጋው መልከና ዘይኮነ በክርስቶስ ኢየሱስ እንታይ ኮይናለና ጸዲቅና አለና አይኮነን በክርስቶስ ኢየሱስ ኦሬዲ ተቀድስና አለና በትናይ መስቀል ስራ بدم يسوع تحاسبنا نصحنا صدقنا تقدسنا لنا that means we are already lovely up to منفسو عالم كتريا تفتوتي سباتنا
ويدما صبوات سباتنا سوري صبوات سباتنا ملكوعات سباتنا already أبقدم أملاخ قرما رخيبنا لنا أملاخ نملكنا فتيو والله مخنياتو ملك كريستوس لازخنا قد كابانا دما انت يدل مالتيو تفتوت من انت خنكون مسؤو ووك مقبار مسؤو ممللاش مسؤو ملقاب ويون مئزاز يدلينا أبزو بوتازي هجي ناي واشتي انتاي قدلت نيرو تايلكمني اي تعززتن نتنقوس اي تعززتن ناي نقوس حسابن ناتا حسابن ببيني نيرو أبتي صنبلسي تواسعيت كتكون نيروا هكايمش أبتي نايت نقوس حساب ستواسعيت توسخ تملأ كتكون نيروا قد الساعة صار تخيل نيرا بز مخنيات دي تنقوس بتعمي disappointed كم زخونة بتعم كم زحزنة بتعم كم استقطع ننبب مالتي هجه هلف لنا كابز مصحف زي قال حسابات كرينا اتزخونه بدحري كريو خلنا فقد 13 قصيلنا ننببو شو تنقوس نتوم ناي زمانات نجر زفلطو طبيبان تزاربو ناي نقوس نجرسي ابقدم كلهم حقن فردن زفلطو كمزي يغبر نيرومو اتوم نابطقو زقربو زنبرو خا اندابله غزي من تخي كدنا كم زما خرو نري امو انت يغبر بلوم يبلنا شو فقد 16 موكان كا ابقد من نغوسن شمامنتن نغست واشتي نحلقاتاتن اب غزات نغوس احشويروس نزلو كلاتهم حزبتاتن نبر نغوس طراي ايكونتن زبدلت بلا اذا نغستي زغبرتو ነገር ናብ ኩለን አንስቲ ከወጽዩሞ ሰብኡተን ኣብ ቅድሚአን ኒቀን ንጉስ አሐሽዌሮስ ንንግስቲ ዋሽቲ ናብኡ ከምጽዋ አዘዘ ግናኸ አይመጸትን ክብላየን ሎምኸአ ወዘራዝር ፋርስን ሜዶንን ንግስቲ ዝገበረቶ ዘረባ መስማዓ ንኹላቶም ሽማምንት ንጉስ ከምኡ ክብላኦሜንሞ ብዙሕ ነቀትን ኩራን ክኸውን እንዳበሉ بزعبا ذا حساب زكزاربو انتاي ميلومو اذا ነገር እዚ እንድህር ዘይተቀጭዩ እዚ ነገር እንድህር ተጠው ዘይሉ ንግስቲ ዋሽቲ ከምዛ አይነት ሕማቅ ነገር ካብ ገበረትሞ ንጉስ አሐሽዌሮስ ሱቅ ካበላ ካሎት አንስት ኩላተን ድማ ከሙ ከገብራይ እዚ ሲ ናይ ግድን ከረም አለው ናይ ግድን ከቅጻ አለው ከብሎ ወኸሎይና ንሪ ብዛባ እዚ ነገር ዝክነስተንትን ከለና እንታይ ዘርየና ተይልኩምኒ ብሩኻታ ህዋተይ ናትና ምእዛዝ ኣብ ካልኦት ሰባት ምእዛዝ ዘምጽ ናትና ዘይ ምእዛዝ ድማ ኣብ ካልኦት ሰባት ዘይ ምእዛዝ እንዳብዘሐ ይስኸይድ ምኽንያቱ ብፍላይ ንሕና ከም አመንቲ ቃል አምላኽ ንፈልጥና ተባሃልና ከለና ግጉይ አካይዳ ወይ ድማ ሕማቅ አካይዳ ንኸይድ እንድሕር ኮይና እቶም ቃል አምላኽ ዘይፈልጡ ዝበሃሉ ዳ ከመይሎም ክረሙ ተረዲኹምኒ ኣብዚ ሕጂ እንታይ ዘርየና ብጣዕሚ ዓብ ሪስፖንሲቢሊቲ ከም ዘለና ዘርየና ተረዲኹምኒ ብፍላይ ሕጂ ዳንኤል ወጽኢሎ ዳ አንበር ሃዳ አገልጋል ሎ ወላ ዳንኤል ጽቡቅ ጌርና ንሰምዖ ኣብትናቱ መጽሐፍ ክነንብባ ከለና ብፍላይ ናይ ወለዶ ከይተረፋ ሓላፍነት ከም ዘለና ይነግረካ ናይ ወለዶ ምኽንያቱ ኣብዚ ወለዶ እዚ ሓደ ነገር ምስተገብረ ኣብቲ ዝቅጽል ወለዶ ዝገደደ እንዳኾነ ይስኸይድ ኣብቲ መጽሐፉ እንታይ ኢሉ ጽሒፉ ነይሩሲ ቀደምሲ ኣወዳት እክቢሎም እንድሕር ተቐሚጦም ኮፊሎም ኣለው ኣብ ሓደ ቦታ ጓለን ስቴት ብኡ ክትሓልፍ ኣይትደፍርና ዘይትደፍረሉ ምኽንያት ድማ በእንታ ገሮምሲ በእንቶም ገሮምሲ ስለዘሕፍሩዋ ስለዝጥምትዋ በዚ ምኽንያት እዚ ነዚ ፈሪሓ ኣይተሓልፍና ነይራ ተመሊሳ ናብ ካል መገድ ቀይራ ትኸይድ ነይራ ቀደም ይብል ኣብዚ እዋን ዝግብ ልክዕ ከምኡ ኣወዳት እንድሕር ተኣኪቦም ኮፊሎም ኣለው ኣብ ኣሜሪካ ይዛረብ ዘሎ ጓለን ስቴት ሕጁን ኣይተሓልፍና ዘይተሓልፈሉ ምኽንያት ግን እንታይ ክንብል ከለና ኢሉ ከምቲ ተሓደ ናይ ቀደም ዝነበረ ከይጥምትዋ ከይሕፍሩዋ ገለ ወይ ድማ ከምዚ ብናይ ትግርኛ ነዛረቡ ከይላኸፍዋ ገለ ዘይኮነስ ሒዞም ከይምጽዋ ከይቀትልዋ ተፋላለይ ካል ነገር ከይገብሩዋ ሕጂ ትፈርሕ ትዘመን ክሳዕ ክንደይ ከም ዝተለወጠ ራእይዎ ቀደም ትፈርሓሉ ዝነበረት ምኽንያት ሕጂ ትፈርሓሉ ምኽንያት ክትራእዮ ከለኻ ሰማይን ምድሪ ዩሲ ሕጂ ትወለዶ እንድሕር ዘይተዓቂቡ ንሕና ሕጂ ብጽድቅ እንድሕር ዘይተመሃላልስ
ንሕና ብፍርሃት ኣምላኽ እንድሕር ዘይተመላሊስና ኣብቲ ዝቕፅል ወለዶ ዝገደደ እንዳኾነ ከም ዝኸይድ ኢና ንርዳእ ሕጂ ኣብዚ ቦታ እውን ልክእ ተመሳሳሊ ነገር እዮም ዝዛረቦ ዘሎ ዋሽቲሲ ናይ ግድን ክትቅፅዕ ኣለዎ ኣብዚስ ገለ ስጉምትስ ክውሰድ ኣለዎ ተዘይኮይኑ ግን ነተን ካልኦት ኣንስትውን ዓብዪ ሕማቕ ዝኾነ ኣብነት እዩ ዝኾነ እንዳበሉ ከረድዎ ከለዎ ንርኢ እግዚኣብሔር ይመስገን ስለዚ ብሩኻት ኣሕዋተይ ስብከተይ እንዳቐፀልኩ ከለኹ እንታይ ክብለኩም ደለየ እቲ ፃዊዕትና ተኣምላኽ ዝፀዋዓና ብፍላይ ድማ እቶም ኣገልገልቲ ዝኾንና ሰባት ኣብ ሓላፍነት ከም ዘለና ኢኻ ትርዳእ ይሲ ኣብ ሓላፍነት ኣለና ኣካይዳና ጀስት ናብ መንግስተ ሰማያት ንምእታው ጥራይ ኣይኮንና ንጎይታ ክንሓስብ ዘለና ሰልፍ ሴንተርድ ክንኮን የብልና መብዛሕትኡ ግዜ ሰብ እንታይ ዝብለካ በቃ መንግስተ ሰማያት ከኣቱ እግዚአብሔር ከም ዝገብረልህ እዚ እኳ ጽቡቕ ተኾነ ንስኻ ብዛዕባኡ ኣይተሓስብን ዲኻ እሱ ሓደ ነገር ክገብረልካ ከሎስ እሱን ብድሕሪትካ ዝጽበዮ ነገር ኣሎ እንታይ ይተልኩም ድማ ንኡ ምሕጓስ ንኡ ምኽባር ነትወለዶ ምሕሳብ ልብ ኣምላኽ ወይ ድማ ሓሳብ ኣምላኽ ክህልወካ ኣሜን ክብርና ኣምላኽና ይኹን ኢየሱስ ክርስቶስ ጎይታ ስለዚህ ልክ ንሕና ካብ እግዚአብሔር ብዙሕ ነገር ከም ንጸምእ ብዙሕ ነገር ከም ንደሊ እግዚአብሔር ድማ ካባና ዝጸምኦ ዝደልዮ ዝትምነዮ ነገር አለ ንኣና ኩሉ ነገር ገይሩ ኣርዊዩናይ ሓቂ ዘረባ ብክርስቶስ ብኸምኡ ኣጽዲቁና ብኸምኡ አንጽሑና ብኸምኡ ተቀቢሉና ንሽምና ኣብና ህይወት መጽሐፍ ጽሒፍዎ ቀቢኡና መንፈሱ ሂቡና መላእክቱ ኣብ ዙርያና አለው በሁሉ ነገር ብለስ ገይሩናይ ባሪኹናይ ሕጂ ናትና ግደይ ማለት ነህና ድማ ብዛዕባ ናቱ ክንሓስብ ይግባአና ተረዲሁን ኩሉ ግዜ ወሳድ ጥራይ መኻን መቼም ፌር አይኮንም ሀቀ እግዚአብሔር ይመስገን ስለዚህ እትናይ ዋሽቲ አተሐሳስባ ፍጹም ነትናይ ንጉስ ናይ ሴሌብሬሽን ናይ ተሃዋሁ ዓላማ ዝሰሓተይ ነይሩ she was very irresponsible ብጣዕሚ irresponsible ያኔራ irresponsible ዝኾነ ስጉምታ ወሲዳ of course በኻለ ማዕዘናት ክትሪኦ ትኽእል ይኻና ኣብነት ሰትዮም ነይሮም እዮም ኣብ ሕማቕ ኩነታት እዮም ነይሮም ኣብ ከምኡ ዓይነት ኩነታት ክትወጽእ ስለ ዘይደለየትዩ ከምዝታት ዝብል ትንተናታት አሉ ግን ትኽኢልና በቲ ኮንቴክስት ሕጥቦ ጽሑፍ ክነንብቦ ከለና ግን ከምኡ ዓይነት ምርዳእ ኣይኮንናን ንወስድ እግዚአብሔር ይመስገን ድሕሪኡ ቀጽልና እንታይ ተገይሩ ክንብል ከለና ናብ ምዕራፍ 2 ምሳይ ሕለፉ እግዚአብሔር ይመስገን ኣብ ምዕራፍ 2 ድማ እምባር ድሕሪ ዝተወሰነ ግዜ እቲ ንጉስ ናይ ግድን ካልእ ሰበይት ከእትሎ ኣብዚ ግዜ እዚ ሕጂ እንታይ ዝብል ምኽሪ ሂቦሞ ማለት እዩ ካልኦት ጽቡዓት ኣዋልድ ወይ ድማ ጽቡዓት ኣንስቲ ኣብቲ ምድሪ ክድለ ካባታተን ድማ ሓንቲ ጽቡቕቲ ንዋሽቲ ክትከኣ ትኽእል ክምረጽ ተነጊሩ ማለት እዩ brothers and sisters በዚ ነገር እዚ በዚ ጋጣምዚ ሓደ ነገር ክነግረኩም እግዚአብሔር ይትክዩ እስኻ ነቲ ቦታ እንድሕር ዘይተጠቂምካሉ እስኻ ነቲ ኦፖርቹኒቲ ነቲ ዝሃበካ ዕድል እንድሕር ዘይተጠቂምካሉ ናይ ግድን እግዚአብሔር ካለ ሰብ ክደሊ ግዴታይ ተረዲኹምኒ ንኣብነት ኣብ ብሉይ ኪዳን መን ኣለና ኣብነት ዳዊት ንመን ይተኪእዎ ተልኩም ሳኦል ኣይተጠቀመሉ ቀቢኡዎ አንጊሱዎ ዘይግብኦ ክነሱ ካብ ታሕቲ አልኢሉ ንጉስ ገይሩዎ ኩሉ ነገር ሂብዎ ሳኦል ግን ወላ ሓንቲ ክእዘዝ ኣይከኣለ ኣብ ናይ ስጉኡ ጥራይ ይጎይ ነይሩ ንርእሱ ሓውልቲ ይገብር ነይሩ ግበር ዝተባሃሎ ነገር ገዲፉ ካል ነገር ይገብር ነይሩ ኣብ መወዳእታውን ብፍላይ ዝተከኦ ግዜ በቃ ንእግዚአብሔር ኣይኽበሮን ኣይሰምዖን ስለዚ እግዚአብሔር ናይ ግድን እትእዮ ከእየ እንድሕር ኮይኑ ናይ ግድን ካል ሰብ ክደሊ ግድን ምክንያቱ እቲ ዓላማ እዩ ተሓሳብ ኣምላኽ ናይ ግድን ክምላእ ኣለዎ ሓንቲ ታሪኽ ብዛዕባ ቦንኬ ዘንበብኳ ክነግረኩም ናይ ቦንኬ ባዮግራፊ ኣላትኒ ታ መጽሓፍ ኣብ ገዛ ሓደ ግዜ ሲ ሚሽነሪ ኮይኑ ይከይዱ ቦንኬ ካብ ጀርመን ኣብ ሳውዝ አፍሪካ ሌሶቶ ገለመለ ዝበሃል ቦታ እዩ ነይሩ ሕጂ እግዚአብሔር ዝተዛረቦ ይገብር እግዚአብሔር ዝተዛረቦ ይዛረብ እዚ ሁሉ ነገር ክገብር ከሎ ብዙሕ ስደት ይገጥሞ ነይሩ ብዙሕ መከራ ይገጥሞ ነይሩ ሰባት ይቃወሞ ነይሩ በቃ ሰባት
እድል ንኸይረክብ ኢሎም ካዕጽዎ ይፍትኑ ነይሮም ብዙሕ መስተሸገረ ጸለየ ይብል ኣብቲ መጽሓፉ ጸለየ በቃ ጎይታ ድሕረጂ ንምንታይ ኣነ መከራ ዝመጻኒ ንምንታይ ፈተና ዝመጻኒ ንምንታይ ሽግር ዝመጻኒ ከምዚ እንድሕር ኮይነስ በቃ ጎይታ እዚ ነገር እዚ ኣቋርጹ እዚ ነገር እዚ ግደፍ ዋነ ድሕርጅ ወላይ ትዛረበኒ ዝኾነ ከምስታ ሱቕ ኢለ ጥራይ ከገልግል ኢሉ ዳህራይ ጎይታ እንታይ ኢሎ ቦንከ ኢሎ እዛ ትብላ ዘለኻ ነገር በቃ ምርጫኻ ተኸይና ኣነ ክገብራ ኢሎ ግን ካልእ ንዓይ ዝዛረበለይ ካልእ እቲ ኣነ ዝብሎ ዝገብረለይ ሰብ ክደሊ ስለዚ ናብ ካልእ ሰብ ዘወርክ ብለ ኢሎ በቃ ስኻግ ሱኢልካ አቡ خلها ترى ኮይንካ ትማላለስ ሱኢልካ ትማላለስ ነትቃል ሱኢልካ መንፈስ ዘይብሉ ማለት እዩ ናይ እግዚአብሔር ህሉና ዘይብሉ ሱኢልካ ተሰብኮ ሱኢልካ ትምህሮ ኣነ ግን ካልእ ሰብ ነታ ኣነ ዝደልዮ ዝዛረበለይ ነታ ኣነ ዝደልዮ ዝገብረለይ ካልእ ሰብ ክደልየ ምስ በሎ ቦንኬሽኡ ተባራቢሩ ማለት ኖ ጎይታ ደሓን ከምዚ ተሆይንስ ደሓን ጸገም የለን ወላ ሽግር ይምጻኒ ወራ መከራ ይምጻኒ مسحة مقطع شنيلو مالتي تردي يخمني هجي እግዚአብሔር ይትክዩ ብሩኻት አሕዋት አገልግሎትና ክንሐስብ ከለና ጽቡቅ ጌርና እንድህር ዘይመልእናዮ ጽቡቅ ጌርና እንድህር ዘይተጠቅምናሉ ንኻል ሰብ ይዘቡ ኢየሱስ ጎይታ ካልካሉን ትዝሃበና ህይወቱን ባዕሉ ልክ አኽቢርና ጽቡቅ ጌርና እንድህር ዘይተጠቅምናሉ እግዚአብሔር እንኳን ነት መንፈስ ይወስዶዩ አይንብልኒና በሐድሽ ኪዳን አይወስዶን ንስኻ ግን ካብቱ መንፈስ ተወጽ ኦሬዲ ዲስኮኔክት ተኸውን ማለት ባዕልኻ ያኻ ተወጽ እምበር እግዚአብሔር አይኮነን ዘውጻካ ተረዲሁምኒ ስለዚህ እንታይ ክብለኩም ደለየ ኣብዚ ቦታ እዚ ድማ ናይ ዋሽቲ መተካታ ክድለ ኸሎይና ንሪ ሪፕሌስመንት ተተካኻ ይሐልፈካ ትክብሪ ስለዚህ እዚ ከይሐልፈና ኩላትና ንንቃሕ نتعزز مأزاز لبنا نمأزاز ندالو مالتيو اما اراف كل تخرق خلنا زقرمكم نجر جزي بزوح كيد منتي كفقد شوعته كم بالكم كون دما نهداسا قال هاوبو ابي وانبره از ماردوكاي نساها استيرا ابون ادن دما اي نبروان اتا قالتي اخا ازيا ملكئኛ ترئيتا دما صبقت نبرت ابو ان ادي ان مسموتو خا ማርዶካይ ከምጓሉ ገይሩ ሒዝዋ ነበረ ይብል ኣብዚ ሕጂ ካለ መልከኛ ሰበይት ክትርከብ ከላይና ንሪ እዚ አሁን እንታይ ነራ መልከኛ ጽብቕቲ she was beautiful በቃ ንዋሽቲ ክትክእል ሰብያ ክትካዕተ ኮይና ግን እንታይ ይድልይ ምእዛዝ ይድልይ ሕጂ መልከ ጥራይ አይኮነን you see ፍልጠት ክህልወካ ክእልዩ ትምህርት ክህልወካ ክእልዩ ካልካል ብዙሕ አክሰሳት ብዙሕ አፍደገታት ክህልወካ ክእልዩ ናይ ኢድ ክእለት ክህልወካ ክእልዩ you see እግዚአብሔር እንድህር ዘይባሪኽዎ ከቢድ በጣም ከቢድ ሎማ አልተህጅ ወላ ምስ ባባስ ናእልል ነርና ነው ብዛዕባ ናይ ሾደን ምድርና ሐስብ ነር ሾደን ራእይዎ ምንጭ አእምሮም በጣም ፍልጠት አለው ቴክኖሎጂ አለው ክእለታት አለው ግን ንመን ደርቢዮሞ ንመን አግዲሎ ሞተልኩም ንእግዚአብሔርም አግዲሎ ንእግዚአብሔር ስለዘግዶሎ አይሰልጦም blessing there is no blessing እግዚአብሔር ነቤት እንተ ዘይሃነጻ ሃነጽቲ በኸንቱ ይደኽሙ ይብለካ እግዚአብሔር ንከተማ እንተ ዘይሃለዋ ሃለውቲ በኸንቱ ይነቅሑ ይብለካ ንግኾም ትሳኹም አርፊድኩም ምትሳኹም ሲ ከንቱ ይሲ ነዚሲ ነቶም ፍትዋቱ ወይ ድማ ነቶም ፍቁራቱ ኣብድቃሶም እንከለውዩ ዝህቦም ይብል ኣብድቃስካይ ዝበካ እግዚአብሔር እንደር ባሪኽካ ታዲሽ ተይትገብራ ነገር ውጽኢታው ትኾን ኢፌክቲቭ ትኸውን ይሲ حدش حسابات በካ መንፈስ ጥበብ መንፈስ ምኽሪ መንፈስ ፍልጠት መንፈስ ኃይሊ ብዙሕ ነገር ኣብ ህይወትካ ክግለጽ ይኽእል ማለት ነው ኖ አነ ባዕለይ ዝኽእሎ እግዚአብሔር አይድልንዩ ባዕለይ አነ ባዕለይ ሰልፍ ሰፊሽንት እንደህሪልካ ግን ነታ ዘለኻ ነገር ሒዝካ ደሪካ ተርፍ ማለት ነው እጂ ሱሳይድ አበይ አብሾደን ይተዛበይ ኩል ጊዜ ቀዳማይ ካልአይ ሳልሳይ አላ በሐሽሽ በከኒና በስተፋላለይ ነገር ዝነብሩ ማን ይተልኩም ሾደና ንምንታይ ናአምላኽ ስለዘውጽዎ ካብቲ ኮሽ መዝሙር ሓደ ፍቅደ ሓደ ጀሚሩ እንታይ ብለና ብምኽር ረሲአን ዘይማላለስ
ኣብ መገዲ ሓጣን ዘይቀውም ኣብ መንበር መላገጽቲ ዘይቅመጥ ብሕጊ ኣምላኽ ደኣ ዝፍሳሕ ንሕጉን መዓልትን ቀትርን ዝመራምሮ ሰብ ብፁዕ እዩ blessed ብለና ብፁዕ ማለት blessed ማለት ብፁዕ እዩ ንሱ ዝገብሮ ኩሉ ይሰልጦ ብለና ይሰልጠካ ይበቃ ናይ እግዚአብሔር በረኸት ኣብ ምሳሌ 10:25 ድማ ናይ እግዚአብሔር በረኸት ይሃፍትም ይብለና ሽግሩን ኣይውስኸሉን ስቃይ ዘይብሉ ሽግር ዘይብሉ full blessing full prosperity ክትረክብ እንዳሩ ኮይንካ በዘይ እግዚአብሔር አይከው you need the blessing of God you see ሕጂ ዋሽቲ በዘይ መእዛዛ ነትንጉስ አቆጥያትያ ነትንጉስ አጉያትያ በዚህ ምክንያት እዚ ድማ ካብቲ ጾታ እንታይ ኮይና ዲስኳሊፋይድ ወጽያ ኦሬዲ ሰዲዶም ማየም ኣብቲ መጽሐፍ ከተንብቦ ከሎ ናብ ዓዳ ሰደድዋ ይብል በቃ ናብታ ዝነበረታ ቁሸት ማለት ዝተሰና ወላ ሃብቲ ነይርዋ ተኮይኑ በቃ በላይ አጠንሰ ኮዳ አይን ማለት ካብቲ ሮያል ፋሚሊ ወጽያ ታይ ኮይና ማለት በቃ ፎሪ ተረዲኹኒ ፎሪ ጽዋ ኣለሁሽ ኢታ በተላ ፎሪ ወጽያ ማለት አስቴር ግን ካብ ዜሮ ወይ ድማ ካብ ባዶ ቦታ ተላኢላ በቲ ዝነበራ መልከ በቲ ዝነበራ ጽባአ እዚኣ ድማ ትዕድል ክትረኽቦ ከላ ንሪ ዝገርመኩም ነገር ግን አስቴር መጽሐፍ አስቴር ወላ ድሕሪ ተስተንትኖ ከለሁ ብዛዕባ ምእዛዝ ናይ ምእዛዝ መጽሐፍ ምክንያቱ አስቴር ብጣዕሚ ናይ ትእዘዝ ሰብያ ነይራ ብጣዕሚ ትእዘዝ ሰብያ ነይራ ነዚ ሕልፍ ኢልና ንርአዮ ንኣብነት ምዕራፍ 2:7 አንቢበምሽ ቀጽልና ነንብቦ ፍቅድ ሸሞንተ ኮነ ኸዓ ትእዛዝ ንጉስን ፍርዱን ምስተሰምዐ አብኢድ ሄጋይ ናባዳራሽ ሱሳን ብዙሃት አዋልድ ምስተአከባ ድማ ንአስቴር አብኢድ ሄጋይ ሃላው አንስቲ ናብ ቤት ንጉስ አምጽዋ እታጓል ከዓ ኣብ አይኑ በሃበለቶ ኣብ ቅድሚኡን ሞገስ ረኸበት ንሱ ድማ ንምድላዋ ዘድልያን ዝግባአ ምግብን ካብ ቤት ንጉስ ተመደበላ 7 አግራድን ቀልጢፉ ሃባ ናአ ነግራዳን ድማ ካብት ቤት አንስቲ ኣብ ዝበለጸ ቤት አስፈራ ይብል እጂ ራእዩ ኣብዚ አስተውሉሉ ነፍሶ ከፍቃል አስቴር እንታይ ረኸበት ብለና ሞገስ ረኸበት በሃበለቶ ይብል ኣብ አይኑ በሃበለቶ ኩላተን ጽቡዓተን ነይረን ኩላተን ምልኩዓተን ነይረን እንታዩ ኣብ አስቴር ፍሉ ይዝራአይ ነገር ተልኩምኒ ምእዛዝ ወላ ካል ክፍልታት ክሪኦ ከልና ሾስ ሃምብል በጣም ተህቲያ ነይራ በጣም ተዘሰብያ ነይራ ስለዚህ ናአን ናአግራዳን አበይ አቀመጣ ብለና ኣብቲ ዝበለጽ ሪኹም እጂ ምእዛዝ አነ ብፍላይ ሎሚ ክንሕዞ ደለይ ዘለኹ ወላ በእግዚአብሔር ጥራይ ዘይኮነ ኣብ ምድሩን ውጽኢታው ገብረካ ሕጂ እኮ ሓደ ግዜ ጸገም እንታይ መስለኩም ሕጂ ሓደ ሰብ ናይ ስራሕ አፍደገ ክፈተለ ይጸልየለ ይብለካ ኦኬ ትብሎ ትጸልየሉ ሕጂ ናይ እግዚአብሔር ኃይል ደሰም ኣብዝን ሓሙሽተ ሰባት እንተሎ ንሓሙሽተዮም ክትጽልኸላ ደሰም እስኻ ደሰም ያ you are the same person ናይ እግዚአብሔር ኃይል ደሰም መን ይዝፋላለ ተልኩምኒ ተሰብ ሃራይብል the next day interview ጅምር ያአቱ ግን አሮጋንት ይሰብዚ ቀዳመይት ማዓልት ገለ ክብሎ ከለው አስፊ ይመልሰሉ ወይ ገለ ነገር ገብሩ ተረዲዮኒ ወይ የፋራራው ሾ የውጽዎ ካላይ ግዜ ድማ መጽት ጽልየሉ ካላይ ግዜ ድማ አብገለ ስራሐረኩ 3 4 5 ግዜ ድህሪ እንታይ ብለካ በጃሃ ናይ እግዚአብሔር ሰብ መርገም ስበረለይ በቃ ናይ ስራ እድል የብለይ ነው ናይ ስራ እድል አይኮነን ትሽግር ወይ ድማ መርገም አይኮነን ትሽግር ንስኻኻ ትሽግር ክትልወጥ አለካ ቢ ሃምብል ምሰባት ተሳኒኻ ንኽትነብር ፈትን ዩሲ ሕጂ ውጽኢታው ገብረካ ኣብ እግዚአብሔር ጥራይ ዘይኮነ ወላ ምድሩን ውጽኢታው ገብረካ ኣብ ናይ ስራሕ ቦታ ኣቲኻ ግን በጣም ትሑት ሰብ እንደህር ኮይንካ ትሰምዕ ትዛራረብ ገለ ትኽእል ሰብ ተኮይንካ ግን ወላ ስራሕ ዘይነበሮም ከለው ነጽናሐዮ ዝወዲ ጥዑም ሰብ እንዳበሉ ከናውሑልካ ኣብቲ ቋሚ ስራሕ አይርከበሉን ይዝባሃል ቦታ ንስኻ ቋሚ ክትረክብ ትኽእል ያ ዩሲ ክሳዕ ክንደይ እቲ ምእዛዝ እቲ ከምዛ ዓይነት ነገር ሞገስ ከም ዘውህበካ ደገታት ከም ዝኸፍተልካ ከረእኩም ደለ ኣብዚ ቦታ ዛ አስቴር ሕጂ ገና ናብ ሄጋይ ክትኣቱ ከላ ከይተረፈ ሞገስ ረኸበት
أو كيترفع أبتزبلت أبوتا زحزت بمنتهي مخنياتها بها أبلتو فتوى you see she was a beloved woman of God بتعم زتفتوت a beloved woman أملاخ سبيع نيرا إزست سبيع نيرا تحت الناس نبرا سبيع إليه جانا سألو زرلوخ مالتي بها أبلتو أبزبلت بوتا هجي نابتم إزاز كنمت خلنا حدا نماردوكاي صبوق جرا تأززو كم زنبرت نري أبي قال له فقد عصرته فقد شرعت جميرنا دهري انتهى بلنا اتاقوا الكعب عينو بهبلتو اندابل اتصلمو فقد عصرته ماردوكاي كا ايتنجر يلو عزيز وانا برمو أستر هزبان ولدوان اي نجرتن يبل إذا هجين جنا مسؤول كلا أفتحت ماردوكاي كلا استزاربان كي تنجرين أيهودا ومخانك كي تزارب يلوانير اي نجرتن يبل هذا ملكت يزي ترديكم مني هذا ملكت يو ولو ان افقد عصرتها مشتدما the same حساب the same context كريو خلنا ناستر قال ابي هاي هوبو ماردوكاي كم قالو زحزا ناب نغوس كساتو تارا امس بصحه بجكا هيغاي اتناي نغوس سلوب حلاو انست زبلا كال ايدليتن استر كا اب عينتهم زرعي وا كلاتو تفتوتي ريهم بقالو هيغاي زبحال اما حداري نايزن انست زنبرا اجزين كمرصا يدالوا ينزلوا يسي هذا عمت كدالوا اللون كله بقى بتعمي انتاي زبحال زي متصببا كغبرلنا له صغرن አካላተን ኩሉ በቃ በጣም እንታሹ ክዳሎ አለውን ማለት አብዝ ግዜ እዚ ከይተረፈ ናይ ርእሳ ሐሳብ አይገበረት ለሄጋያ ተመሊሳ ሐጭታቶ እንታይ መስለካ መስበለቶ እሱ እንጂ ተሞክሮሎ ይሲ ናይ ንጉስ አዛዚ ማለት ሲ አማሃዳሪ ነዝ እዮዝ ተበለ በዘይካ ትሱ ዝበላ ነገር ካል ነገራት አይገበረት ይሲ በዚህ ምክንያት እዚ ድማ አኩላቶ ፍቱት ነበረት أبكلاتهم تقبلنات نبرة يبل بروخات أحواتي ريهم أبني إشتي نجار إن هر successful زي كودنا أب نجار successful كنكون زلنا تخلو تبي نابنت بز أبا يوسف حسب يوسف أبز خرو بوتا خلو انتهي نيو عوت سبنيو شجر فتر زي كونس شجر ذا أهل سبنيو يسي مجمرة عبيت منيو بوتيفار أتو يعين يرو يسرح يرو أون كله موجس رخبب أجت موجس أملاخ زي بكا موجس هالو نسخة دما نايت نجر تخاف عليه ويتدفع ويدما تسمعه مالتي نتكذي أبير زبنا برخت وين تسمعينا وين تدفعينا زي تنستير دهري دما بيت ما أسرت خاورة دبلنا حج بيت ما أسرت ما أبوتها بتعرف كان أبوتها بزوحات وصورات كم زلوا حسب كابزيهم كلهم قد فانتيسوا زوات أماني تيلكم مني يوسف نتهم أسورات كي تلفس يقل قلوب نبرا بلك كبرنا أملاح قدام المينستر كوينكا مالت حق نختا قلقل اندحر كوينكا مالت قدام المينستر سي ندس خاريها ولا سنهزبي زكوكا لحطوي قالوا يساب قدام المينستر زخون رأسو يلي بريزيدنت زخون رأسو يلي نبي زخون رأسو يلي قالوا يساب حواريا زخون رأسو يلي ترديكم مني خبر كون سلطان كله حيل كله ወይ ከምዚ ሓደ ሰባይ ደውለ ልስና ልነርና ኣብ ኢትዮጵያ ዝኾነ ነገር هجيلو الناس عسيقني مالتي انتهيو اتقب عتدلو زلخاس يلوكا بزعب حدث نت املاح بملكو زفطرو سب امدر كرورو نختم بالدين اجي قالي سب كقبع زدلي بقى نسبات كودقي زدلي وانت غبركات املاح بملكو بمثل زفطرو سب امدر كرورو تبلو ترديوني كتحويو اندحركنكا كال غداي كتقمو اندحركنكا كال غداي هجي قدامي مينستر كتكون تدل زلها كتغلغل اندحر كوينو ابيت معسرت كتغلغل كتكلالك يوسف اوريدي اتناي قدامي مينستر سراح زجمرو اتناي غالغالنت اغزيابير زطمتو ابيت يلكم ابيت معسرت نسونو بعلوكو كفيو كويزلو حقيمش طميت الله اوست مانا طليها تدافافاها تازبلصت بوتا بالخا تزات دل أو سبب كتانانا أكهات دلهم برسخات كتانانا يتدلنها يوسف he was ministering even in the prison مالك ترديه من
ሕጂ እዚ ከምዛ ዓይነት ነገር እዩ ነትና እግዚአብሔር ብለሲንግ ዮሴፍ ኦሬዲ ብለሲንግ ነይሩ ራእይ ነይሩ ብሩኻት ኣሕዋተይ ኩላትኩም ጽቡቓት ኢኹም ክብሪ ንሽሙ ይኹን ግን ተፈተውት ንኹን ኢየሱስ ጎይታ ነጽንዓዮ ማለት እዩ ክብሪ ንሽሙ ይኹን እግዚአብሔር ተፈተውት ገይሩና እንከሎ ንሕና ድማ ብምእዛዝ ነቲ ተፈታውነትና እንታይ ንግበሩ ነጽንዓዮ ክብሪ ንሽሙ ይኹን ስለዚ ኣስቴር ንኹሉ ነገር ፈናጢስኻ ትኽኢላ ናብቲ ንጉስ ክትኣቱ ከላ ንርኢ ሕጂ ናብቲ ሳልሳይን ሞስት ኢምፖርታንት ዝብል ሓሳብ ክመጽእ ከለኹ ድማ ኣብቲ ንጉስ ከይተረፈ ተፈታውነት ከም ዝረኸበት ኣብ ምዕራፍ 4 ብፍላይ ንሪኦ ኢና ምዕራፍ 4 ማለት እቶም እስራኤላውያን ኣብ ሽግር ከም ዝኣተው ንሪኢና እግዚአብሔር ይመስገን ኣብ ሽግር ኣትዮም ሃማን ዝበሃል ሰብ ከጥፍኦም መደብ ገይሩ ትፈልጥዎ ኢኹም ምስ ታሪኽ ብዙሕ ተንኮል ተገይሩሎም ኣስቴር ባዕላውን ኣይሁዳዊት ስለ ዝኾነት ካብቶም ዝጠፍኡ እያ ነይራ ማለት እዩ ሕጂ ኣብዚ ግዜ እዚ ናብቲ ንጉስ ክተኣቱ ነይሩዋ ካብቲ ንጉስ ትልምኖ ነገር ኣሎ ተሓቶ ነገር ኣሎ ናብቲ ንጉስ ክትኣቱ ክትደሊ ከላ ኢና ሕጂ ኣብ ኣስቴር ምዕራፍ 4 ካብ 15 ጀሚርና ነንብቦ شو أستير نماردوكاي كمزيلهم كملسولو لمنتو كيدمو أبسوسان اترخبو كلهم أيهود أكيبكا كساء 3 معلتي ليتن معلتن كيبلا أخومن كيستخومن نعي صومولي أنا دمامس أقرادي كمو كتصومي شو كم حقكوا زي كونه كنسو زي أسمر الله كم حقكوا زي كونه كنسو ناب نغوس كأتوي انت تفاخو اتفا ماردوكاي كأكده كمت كله أستير زعززتو قبر أبزو بوتا زهج ناب نغوس كتأتو تدل ذلا معاسيو ات نغوس تزي تسوي كابا الخاي تأتونيا هجي تنغوس كاكي تسوي أخا دارغا 30 معلتني لأليو غيرو نيو هجي تزلوا انكو أماراتي بكا شكينا ناب تنغوس مأتاو ولاون كم حق كوا تزي كونا بلك قبو أيكونن أبزو بوتا زهج هجي سؤالا خااتي طفعات كفصم سؤالا ترأس لزلوا سلازي تخلكا ناي قدن كتاعتو نيروا هجي سبات دما يصومن ጸሎትን ወሲዶም ላሉ كل ጊዜ ጾምን ጸሎትን እንወስድ በሓደ ዓላማ سؤالنا ጾምን ጸሎትን ዓመት ደጋጊምና ኣብ ጃንዋሪ ወይ ፌብሩዋሪ ወይ ዝኾነ ወርሕ ወሲድና ኣይንጸውምን ኢና حكيمش قويتا يسوس 4 معلتن 4 ليتن صيمولو بدحريو ግን عمت كم يصوم نبر አይነ ንብምኒና ሐዋርያቱ ከሙ عمت ይጾሙ ነበሩ አይነ ንብምኒና ንሱ ናብ አገልግሎቱ ቅድም ምድላው መንፈስ ቅዱስ ባዕሉ ናበረኻ ኸይዱ ክጸውም አዚዞ ወይ ድማ መረሆ ይብለናምሽ በመንፈስ ተመሪሁ ናበረኻ ኸደ 40 معلتي መደብን ሙጻይ ካብ ምግብ ተፈሊኻ ካብ መስተ ተፈሊኻ ካብ ካል ነገር ተፈሊኻ መደብን ሙጻይ ልክ ነዛ ነገር እዚ አምስ ወዳአ ግን ድሕሪን ኣብ አገልግሎት ያትዩ 3 ዓመት ፈርዓን መሰገልገላኻ ወዳአ ብለና ዓመት ዝዳጋገም ኮነ ይብሉን ማለት ሶኢልካ ባህል ኮነ ይብሉ it's focused ኣብዚ ቦታ ዝህጅን ኣስቴር 3 መዓልትን 3 ለይትን ዝጾሙላን ወይ ድማ ዝጽልዩላ ዘሎ እንታዩ ናብ ንጉስ ክትኣቱ ከላ ውጽኢታው ንክትከውን ጎይታ በቃ ንምልማኒ ንጎይታ ንምድላይ you see ህጂ ጾሙላለው ጽልዩላለው already ኣብቲ መንፈሳዊ ዓለም ተለቂቁላሉ ተሪፉ ዘሎ ኣብቲ ስጋው ዓለም ጥራይ ምፍጻሚ ማለት ኮነ ድማ በሳልሰይት ማዓልቲ ኣስቴር ልብሰ መንግስት ተኸድነት ናብቲ ኣብ መንጽር ቤት ንጉስ ዘሎ ውሽጣው መካበቢያ ቤት ንጉስ ደው በለት እቲ ንጉስ ከኣ ኣብ መንጽር ደገ ቤቱ ኣብ ዙፋን መንግስቱ ኣብ ቤተ መንግስቲ ኮፍ ይሉ ነበረ ህጂ በዘይ ሕግያ መጽያ ናፍትናቱ ቴሪቶሪ ወይ ድማ ናፍትናቱ ታሽሙ መካበቢያ ኣው መጽያ ተጠው ይላብለን ይሲ በዘይ ሕግ ፍቅድ ክልተ አንብቦ ኮነ ከኣ እቲ ንጉስ ንንግስት ኣስቴር ኣብቲ መካበቢያ ደው ኢላ ምስራያ ኣብ ቅድመ አይኑ ሞገስ ረኸበት ይሲ እዚ ህጂ በጋጣሚ ወይ ባቻንስ አይኮነን ግን ናታ አካይዳ ናታ ህይወት ቅድሚኡ ምስኡ ቢልድ ዝገበረቱ ሪሌሽንሺፕ ኦሬዲ ይፍቅደላ
እታ ኣብ ኢዱ ዝነበረ ዘንግ ወርቅ ድማ ዘርጋሐላ ኣስቴርካ ቅርብ ኢላ ርእስ ዘንጉ ተንከት እጅ እንታይ ኢልዋ ማለት ኣፍቂድ ኣለኹ come on please welcome ኢልዋ you see ኢየሱስ ክርስቶስ ቆይታ ብዙሕ ደገ ይኽፍተልካ ይምእዛዝ ወላ ብናይ እግዚአብሔር ክርኤና ናባና ንመጽና ደገታት ይኽፍተልካ ናብ ውሽጢ ቅድስተ ቅዱሳናት ንኽትኣቱ ናብ ቅድስተ ቅዱሳን ክትኣቱ ደገ ይኽፍተልካ brothers and sisters በጣም ኢምፖርታንት ነገር you see ዘንጉ ዘርጋሐላ ብለና ተንከት شو ንግስተ ኣስቴር እንታይ ኮይንኪ እንታይ ሲትደሊ ክሳዕ ፍርቂ መንግስተይ እኮ አንተ ኮይዱ ክዋሃበኪው በላ ይብል ክብርና አምላኽ say amen hallelujah ክሳዕ ክንደይ ከም ዝፈትዋ ትሪኡ ኣለኹ ኣስቴር እንታይ ክደሊኺ እንታይ ኮይንኪ እንታይ ጎዲሉኪ ምጽ ናብ ቅድመይ ክሳዕ ፍርቂ መንግስተይ እኮ ተኾነ ከበኪ because I love you you are beloved ፍቱቲ ኣብ ቅድመይ ብጣዕምና ኣይተሐጉስኒ ሰቢኺ ሱቅ ኢላ ክርኤኪ ኣይክልኒ ገለ ነገር ስደለይ ኣላ ኢሉ ሓሲቡ ማለት you see brothers and sisters ሕጂ ናብናትና ገጽና ንምጻ ምናልባት ጊዜው ንኸይድ ኣሎ እንታይ ክብለኩም ደለይ መስለኩም ብዛዕባ ኣገልግሎትና ብዛዕባ ህይወትና ሕጂ present time ብዛዕባ ናይ ሓድሽ ኪዳን ክንሓስብ ከለና ሩህ ከይከድና እስከ ቀዳማይ ዮሐንስ 3:22 ክፈቱ በጣም ዘስደምም ቃል አለው አውጅ ቀዳማይ ዮሐንስ 3:22 ኢየሱስ ክርስቶስ ቆይታይ ቀዳማይ መልእክት ዮሐንስ 3:22 እዚ ሕጂ ቀደም ሰብ ሕጊ ኮነን ዝጸድቅ ገለ ዝብል ኩሉ ስለዝፈለጥናዮ ወይ ድማ ስለተረዳእናዮ ንጎስዮ አይነት ምርዳይ ግን መማለቱ ሰብ ሕጊ ኮነን ዝጸድቅ ንፈልጥና ሰብ ጸጋ ይጸድቅ በግብር ሕጊ ኮነን ዝጸድቅ እዚ ማለት እዚ ግን ግብር ግደፎ ማለት አይኮን ግብር ደርብዮ ማለት አይኮን because ናብነት ራእዩ ወስከ ቀዳማይ ዮሐንስ 3:22 እንታይ ብለና ንትእዛዛቱ እንሕሉን ኣብ ቅድሚው ባዘብሎ እንገብርን ስለዝኾንና ነቲ እንዝምኖ ዘበለ ካብኡ ንቕበሊና ለካ አይገርመኩም brothers and sisters ናይ ምእዛዝ ሰብ እንድሕር ኮይንካ ናይ ምቕባል ተኽእሎኻ ገፊሕ ይብለካ ናይ ምእዛዝ ሰብ ተኾይንካ ጸሎትካ ውጽኢታዊ ቀልጢፍካ ኣብ ውሽጢ ቅድስተ ቅዱሳናት ኣቲኻ መራሒ ወደይ እንታይ ካደለኻ ወላ ፍርቂ መንግስተይ ተኾነ ክብለካስ ገፊሕ ተኽእሎ ኣለካ ይብለካ ኣሎ ትቃል ማለት ትእዛዛቱ እንህሉን ኣብ ቅድሚው ባህ ዘብሎ እንገብርን ስለዝኾንና እንልምኖ ዘበለ ንቕበልና ስለዝኾንና because ይብለካ you see brothers and sisters ስለዚህ እንታይ ክብለኩም ደለይ ገለገለ ኣብነታት ክሪና ተፈታው ሰብ ምዃን ትቅብኣት ኣብ ህይወትና ፋንክሽን ክገብር ኩላትና ተቐቢእና ኢና ዘይተቐበ ሰብ የለን ኩላትና ተባሪኽና ኢና ኤፌሶን 1:3 እንታይ ብለና ብመንፈሳዊ በረኸት ዘበለ ኩሉ ኣብ ሰማያት ዝባረኸና ኣምላኽን አቦን ጎይታና ኢየሱስ ክርስቶስ ብሩክ ይኹን we are already anointed we have already received power and authority ኣብ ልዕሊ ሕማም ኣብ ልዕሊ ኣጋንንቲ ድሮ እንታይ ተቐቢልና ኣለና ኃይልን ስልጣን ጥራይ ዘይኮንስ ኃይል እንኮላይ ማለት እግዚአብሔር ይመስገን ምክንያቱ ኃይልን ስልጣንን ፍልልይሲ ንኣብነት ፖሊስ እንጂ ደቂ ፖሊስ ስልጣን አለው مش ኃይል ግን ይብሉት ولا أبقى أدرى كاس حريم كهيس خيت خيله ترديهم هيا البوليس سلطان زلون تخينو من تحت قبره تخيل بخلتيو يدق سكاي مالتي ترديهم سلطان اللو فلاسكا حيل اللو بخلتيو مالتي እግዚአብሔር ኃይልን ስልጣንን ይውድናል አብለዕ ለሕማም አብለዕ ለአጋንንቲ እግዚአብሔር ዘይገበረልና ነገር የለን አብ ካላይ ቆሮንቶስ 4:7 ከነንብብ ከለና ነትማ አለያ ዘይብሉ ኃይሉ አባና አባ ሐመረት አንበሮ ይብል you are full of the power of God ግን ህጂ ናብቲ መመላእታ ክንመጽእ ከለና ነዚ ነገር ዝክተጽምዖ እንድሕር ኮይንካ እቲ ነገር ፍሎው ክገብር እንድሕር ኮይኑ ኣብ ህይወትካ you need obedience ናይ ምእዛዝ ህይወት ክህልወካ ኣሎ እግዚአብሔር ደስ ክብሎ ክእል ኣሎ ነቲ ብመዓልቲ ምድሓን እተሓተም ክብሉ መንፈስ ቅዱስ ኣይተጉዩ ብለን ከምቲ ቫሽቲ ንንጉስ ተቆጣ ሰብ ክትኮን ይብልካ ምክንያቱ ከመው ክትኮን ከለኻ እትመልከኻ
ካንስል ይዝገብሮ በቃ ሓጎስ ኣምላኽሲ ሃይልኩም ይብለን እግዚአብሔር ክሕጎስ ክኽእል ኣሎ እግዚአብሔር ክሕጎስ ከሎ ክዓግብ ከሎ ንኣኻውን ይዕግበካይ ክብርን ሽሙ ይኹን አሜን ፕሬዝ ጋድ ኢየሱስ ክርስቶስ ጎይታ ስለዚህ ንኣስቴር እንታይ ኢልዋ ንኣኺ ክሳብ ፍርቂ መንግስቲ ከማ ከበኪ nothing ዝኽልክለክ ነገር የለን ወላ ብዘይ ሕጊ ተኾነ ንኣኺ ክባርኸኪ ብዘይ ሕጊ ከምታ አንቶይ ዝበልኩም ማለት እዩ ወላ ብዘይ ግባእካ ስራሕ ኣቲኻ ወላ ብዘይ ግባእካ ቦታ ኣቲኻ ንኣኻ ይሰልጠካ ዝገብሮ ኩሉ ይሰልጦ እኮ ይዝብለካ በቃ ግበሮ ጥራይ እምበር ወላ ቢዝነስ ኣይትኽእል እንደህር ጀሚርካ እቲ ኣኖይንቲንግ ኣብ ህይወትካ ፍሎ ስለ ዝገብር ይሰልጠካ ኢየሱስ ክርስቶስ ጎይታ ክብርን ሽሙ ይኹን ኢየሱስ ክርስቶስ ጎይታ ሓደ ሕጂ ናይ ኣምላኽ ሰባት ንርአይሞ ናብ ጸሎት ገጽና ሓሊፍና ክንዛዝሚና ትመልእኽቲ ርድኡ እግዚአብሔር ይመስገን ሃሌሉያ ክብርን ሽሙ ይኹን በተደጋጋሚ ሰለስተ ጊዜ እቲ ንጉስ ከምኡ ኢልዋይ ኣስቴር እንታይ ክደሊኺ ሕተቲ ፍርቂ መንግስተይ እንተኾነ ክበቂ ሕጂ ኣብዚ ቅድምና ብንታሹ ምድምዳመይ ከጠንቀቐኩም ዝደሊ እዚ ከምዛ ዓይነት ትምህርቲ ክንመሃር ከለና ግብርን ጸጋን ዝብል ጽቡቅ ጌርና ክንመቕሎለን ግብርን ጸጋን እጂ ሓደ ሰብና ኣብነት በቃ ካብሎ መዓልቲ ጀሚረ ጽቡቅ ክገብረይ ድሕሪ በቃ እግዚአብሔር ክውዳእለይ እግዚአብሔር ክቕበለኒ ክትብል ትኽእል ኢኻ ኣብዚ ሕጂ እንታይ ድሌካ መጀመርያ እምነትካ ኣብ ግብርኻ ክኾን ይብሉ ተረዲኹም እምነትካስ ኣብ ኣምላኽ ኣብ ክርስቶስ ክኾን ኣሎ እቲ ትገብሮ ሰናይ ነገር ምስ ኣምላኽ ፍሎ ንምግባር ምስ ኣምላኽ ንምምላስ ንኣምላኽ ንምኽባር ዳ እምበር ዳይሬክት ኢኩዌሽን ኣይኮን ዳይሬክት በቃ ግብርሞ ክትረክብ ኢኻ ዛ ዓይነቱ ይኮነን ተረዲኹም ሕጂ ሓደ ግዜ ነዚ ነገር ሰባት ብምንታይ ክርድኡ ክእሉ እዮም በቃ ብዛዕባ ግብሪ ጥራሕ ሓስቡ ሽኡ ግብሪ ድማ እቲ ጸገም እንታይ ይመስለኩም ናይ ምጉዳል ተኽእሎ ኣሎ ንኣብነት ሰብኡን ጽቡቕ ትኸይድ ምሽ በቃ ዝኾነ ካንሰር ዘለዎ ኣምፁለይ ኣነ ክጽልየለይ ገለ ትብል ኣብ ግብርኻ ተመኪሕካ ስለ ዘለኻ ማለት ዝኾነ ነገር ሕጂ ኣብ ቅድመይ ጠጠው ዝብል ነገር የለን ገለ ትብል እሞ ሽኡ ድሕርያ ሰሙን ገለ ሃርጎፅጎፅ ምሰጋጠመካ ወይ ሰበይትኻ ትቋዕ ትኽእል ወይ ገለ ትገብር ትኽእል ወይ ገለ ሽኡ ዜሮ ትወርድ እሞ ንዓጸልየሉ ክብልኻ ከሎ ኣነስ ድልው ኣይኮንኩን ትብል ተረዲኹም ሕጂ እንታይ ኮይንካ ኣለኻ ማለት እቲ ምግባርካ ጽቡቕ እኳ ተኾነ ግን እምነትካ ሙሉ ብሙሉ ኣብ ግብሪ ትገብሮኻ ይብልካ ኣብዚ ሕጂ ፐርፌክት ባላንስ የድልየና ናይ እግዚአብሔር ሃይሊ ብእምነት ይሰርሕ ክንደይ ሰባት ካባኻ ንላዕሊ ብዙሕ ሓጢያታት ዘለዎም ብዙሕ ጉድለታት ዘለዎም ብእምነት ብዙሕ ናይ እግዚአብሔር ነገር ገብሩሎ ተረዲኹም ሕጂ ዳይሬክት ኢኩዌሽን ኣይኮነን ግን ጽልዋ ኣለዎ ወይና ንብል ዘለና ተረዲኹም ጽልዋ ኣለዎ ወላ ዛ ናይ ቀዳማይ ዮሐንስ ኣባኸላ ትምልሳ ያባይ ዘወይ እዚያ ከይመለስኳ ካሃልፍ አይደልኒ ቀዳማይ ዮሐንስ 3:22 ቅድሚያ ዘለዋ 19-21 ተንቢብናየን ምንም እኳ ልብና እንተነቀፈና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ልብና ኣብ ቅድሚኡ ነህዳእዮሞ ካብ ሓቂ ምዃንና በዚና ንፈልጥ ኣቱም ፍቑራተይ ልብና እንተ ዘይነቐፈና ኣብ ኣምላኽ ትብኣት ኣለና ይሲ ሕጂ ንግብሪ ምስ ምንታይ ዘተሓሕዞ ኣብዚ ተይልኩምኒ ምስ ናይ ልብኻ ኮንዲሽን ዝኾነ ሰብ እንድሕር ብሓጢያት ማላለስ ኣሎ ብዕግርግር ብዝተፈላለየ ማላለስ ኣሎ ትብኣት ኣይህልዎን ሕጂ ዘይምግባርካ ወይ ድማ እቲ ብምእዛዝ ዘይምምላስካ ንምንታይ ካይ ዝጎድኦ ተይልኩምኒ ንትብዓትካ ይዝጎድኦ ስቲል ግን ሕማቕ እንዳተማላለስካ ትብዓትካ ኣጽኒዕኻ ክትሕዞ ተኽኢልካ ይኾነልካ ይሰልጠካ ተረዲኹምኒ ተረዲኩም ትምትሓዝ ስለዚ ወላ ሕማቕ ኣካይዳ ወላ ኸድካ ሃላሃ ሰሙን ክልተ ሰሙን ወይ ዝኾነ እንታሽ ማሃርጎጽጎጽ ኣጋጢሙካ ሃሎ ከተገልግል ከለሃ ግን ብትብዓት ከተገልግል ትኽእል ኢኻ ኤኒዌይ ትግብርኻ ተማሂር ትሰርሓሉ ማለት እዩ ተረዲኹምኒ ኢየሱስ ክርስቶስ ጎይታ እዩ እባርኸኩም ኣሎ ድዩ ትምህርቲ ተባሪኩ ሃንጸኩም ኣሎ ወላስ በይነ ምናብካ ለአንታሽም ከይህሉ ኢየሱስ ጎይታ ኣስቴር እምበኣር እንታይ ነይራ ፍቱት ያ ነይራ ጽቡቕት ያ ነይራ መልከኛ ነይራ ፍቱት ያ ነይራ ስለዚህ ናይ ሎም መዓልቲ መልእኽተይ ፍቱኩን
صبو إخامو فتوكون آمين ملك إني إخامو فتوتكوني ستيكمون بحال يسوع قويتا فتوكون يسوع قويتا فتو أبكر مجزابير مالتي يسوع قويتا بقى نجزابير بحذبل نجزابير زحقس ولا فرق من دستيك بكاي زبل بك كم عينة تفتاونت أبيوتكم يمسح في آمين هاليلويا في آمين إن جيسس نيم نعم لخصبات مبزحت يوم فتوات يوم نيرو فقرات يوم نيرو قداماي ساموئيل في الناس كننبب من على ذنب بلاي قداماي ساموئيل كلتا أسران حمشت قداماي ساموئيل كلتا أسران حمشت من على زوجة سب أنت بدلس أملاح تولو سب إجابير تولو لجنا من يمالدو بلا إجابير كأطلام سنز دليل زرع أبوهم أيسمون أسران شتنو اللي ساميل تقول أخا عبي نعبي خدت آمين praise God ترديكم أبو حجي كلتا كالوت سباتي تكس في نحاسن هوفنانن في نحاسن زبحالو كلتا نير إذا يوم كلتا سبات متكخ يوم نيرم أبيت أملاح كهنات كلو كابتن إجزابير مسواتي نرسوم يبلو هاو كي تنكفو خلو أيتبلو ندابلوم كلو تهزبي نرسوم يبلو كالي بزوح حتيات يقبرو بزوح زقوه نقر قبرو إجزابير دما بتعم قهيون يوم إتنا إجزابير مسواتي كي ترفع تنعيقو نقر إتهزب انتايبل كلا أبي مو إجزابير أبزاي سمعنا نبقى نتمسوات نتاجنشل مسوم صواسي مجمرها قوري صوم نرسوم يبلو دهريو نت عصمتات قال مسترف انه يسو تهزب خا انت يبلوم مسنددكو كتبلو يخم مستطبسه كتبلو يخم لمنتا يقدمكم توستو قدف يلوم ولا بحيلي من تيلوم يوسدو نبرو لك بتاع زسكاكا ነገር ካህናት ተባሂሎም ማለት ንኸብዶም ዝሓደሩ ሰባት ማለት ተረዲሁም ከሳክን እንደዚ ንምብላ ባይዘወይ ብልዒ ይወድቀካ እዚያ ንጠንቀቃላ አዳምን ሔዋንን ብብልዒም ወዲቆም ጾም አድላይ ጾም ዘይትኸል እንደህርከንካ ሽግራሎ ተጠው ከተብለው ትከላለካ በመግቢ ብዙሓት የሞዲቆም ኤሳውን በመግቢ ወዲቆም ሪሁ በመግቢ ክሳዕ ተማናጢሎም ይወስዶ ነበሩ እግዚአብሔር ግን ሰሪዕሎም ነይሩ ነኦም አባጊ ተፋላለይ ነገር ንሌዋውያን አለዎም ዝጎደሎም ነገር የለም እዚአቶም ኣብ ቅድመ አምላኽ ዝተጸልዑ ሆኑ ከለው ሳሙኤል ግን ኣብ ቅድመ አምላኽን ኣብ ቅድመ ሰባትን እንታይ ነበረ ፍትዊ ነበረ ብሽም ኢየሱስ ፍትዊ ኮንኩም ኣለኹም ኢየሱስ ጎይታይ እስኪ በእምነት እስኪ ናአቡጅ ኢየሱስ ጎይታይ ካብሎም መዓልቲ ጀሚረ ኣብ ቅድመ አምላኽን ኣብ ቅድመ ሰብን ፍትዊ ኮይነ ኣለኹ በሉ እስኪ ኢየሱስ ጎይታይ say amen hallelujah praise God ፍትዊ ኣብ ቅድመ መሳርሕትኻ ኣብ ቅድመ መማህርትኻ ኣብ ቅድመ ጎረባብትኻ ኣብ ስድራ ቤትካ ከይተረፈ ፍትዊ ምዃን በቃ ሳሙኤል ግን ፍትዊ ነበረ አንተ ይሃፍትና ነቢያት ዳት ጽል ነራ ናይ ቃል ሳሙኤል ድማ ካብ ዳን ክሳብ በኤርሸባሲ ኣብ ምድሪ ኣይወደቀን ብለን ዝተፈረሐ ነብይ ነበረ why because he was beloved before the Lord ኣብ ቅድመ አምላኽ ፍትዊ ነይሩ እግዚአብሔር መንፈሱ ኣብዝሑ ይብዎ ነይሩ ይሲ ሳሙኤል ገና ናብ ግዜዚ ናብ እስራኤል ክመጽ ከሎ ራእይን ምግላጽን ጠፊኡ ነበረ ብለን ምን ይመልስ ሆቴልኩም ሳሙኤል ተኺሉ ናብ ውሽጥ ናብ ቅድስተ ቅዱሳን አት ባይዘወይ ሳሙኤል ዘይኮነ እግዚአብሔር ደሊዎ እግዚአብሔር ይባሉ ደሊዎ ናብ ሳሙኤል መጽ brothers and sisters had a good news አለኒ ነትፍቱ ዝሆነ ሰብ እትፍቱ ዝሆነ ሰብ እሱ ዘይኮነ እግዚአብሔር ዝደሊው እግዚአብሔር ነው ዝደሊው ክብርን ሽሙ ይሁን እግዚአብሔር ደሊዝ መጻካ ኣብ ቀዳማይ ጴጥሮስ ምዕራፍ 3 ከነንብብ ከለና አይንት እግዚአብሔር ናብ ጻድቃ አሜን ሃሌሉያ አዛኑን ናብ ጸሎቶም ይሄን ይብል ኢየሱስ ጎይታይ ደሊዝ መጻካ ባሉ ስኻይ ከማን አይኮን ካን ገልጠምጠምት ንዳዊት ወደይ ረኺበዩ ይብል አሜን ሃሌሉያ ባድሽ ዘይት ድማ ቀባ አኹዎ ይብል ኢየሱስ ጎይታይ ደሊዝ መጻካ ናምላኽ ሰባት እንታይ ምንይሮም ተይልኩም ፍትዋት ሰባት የምንይሮም አምላኽ ደስ ይብሎ እሱ ዝብለካ ተዛረብ እሱ ዝብለካ ትገብር ተዋይካ ተኽብሮ ያኻ ይሲ ተሐጉሶ ያኻ ከም ልበይ ኢሉወይ ንዳዊት ሓቀደ ክብርን ሽሙ ይኹን
ብዛዕባ ዳንኤል ንርአይሞ ዳንኤልን ሓደ ኣብነትን ተቂሰልኩም በቃ ሙዳእ ሓይሽ እግዚአብሔር ይመስገን ክብር ንሽሙ ይሁን ዳንኤል ራይዎ ዳንኤል ምዕራፍ 9 ንኺድሞ ዳንኤል ድማ ኣብ ቅድሚ ኣምላኽ ፍቱይ እዩ ፍቱ በቃ ፍቱ ሰብ እንድሕር ኮይንካ እግዚአብሔር ጸሎትካ ይገስዎ ኢየሱስ ጎይታ ዝትገብሮ ሁሉ ይሰልጠካ አሜን ቴንክ ዩ ጂሰስ እዚ ምስጢር እዚ በሪሁልና ኣሎ ሎም ምሸት አሜን ሃሌሉያ በዛ ሐቅ እዚ ክጎየ ዝብል ሰብ እስኪ አሜን ሃሌሉያ ክብር ንሽሙ ይሁን ዳንኤል ኣብ ምዕራፍ 9 ክርኢ ከለና እጅ ምጸሎት እንዳተሓዝኩ ብፍላይ ዘርእኩም ዘለኹ ምክንያቱ ኣስቴር ሓቲታ ትንጉስ ድማ ዝመለሰላ ምላሽ ርኢኹም ወይ ንሕና ድማ ኩላትና ሕቶለና ናይ ውልቅና ሕቶሎ ናይ ቤትና ናይ ከተማና ናይ ህዝብና ናይ ስድራና ናይ ደቅና ናይ አገልግሎትና ኣብዚ ሕቶዚ ናይ እግዚአብሔር ምላሽ ናይ እግዚአብሔር ሞገስ እንድሕር እንደል ኮይና ንእግዚአብሔር ባህ ነብል ሰባት ንኹን ነፍጥኖ ኢና ነቅልሎ ኢና ተረዲኹምኒ ትእዛዛቱ እንሕሉ ባህ ዘብሎን እንገብር ስለዝኾና ካብኡ እንልምኖ ዘበለ ንቅበል ኢና በቃ give and take you በቃ እንካን ሃባን አሜን ክብር ንሽሙ ይሁን ኣብ ዳንኤል 9:23 ዳንኤል ጸልዩ ንጸልየ 11 መዓልቲ መልስ አይመጣ ይጽልይ ጾም ጸሎት ወሲዱ እንታይ እግዚአብሔር ዘይምልሰልኝ እንታይ እግዚአብሔር ድምጹ ዘይስማዕኒ what is happening what is going on እንዳበለ ይጽልይ ነይሩ ራእዩ ሽኡ መልአኽ ነትናቱ መልስ ጸሎት ሂዙ መጽይሉ ሂዙ ምስመጸ ዝተዛረቦ ዘረባ ፈቅደ 23 ግርሚ ዝብለካ بصلوت ገና ክዛረብ ከሎ ገብርኤል እትቅድም ብራእይ ርእዮ ዝነበርኩ ሰብአይ ቀልጢፉ ነፊሩ አጋ ግዜ መስዋዕት ምሸት ተንከኒ ማሃረኒ ተዛረበኒ በለኑን ዳንኤልዬ አነ ምስተዋል ክምህረካ ኢለ ህጅ መጻኹ በመጀመርታ ምህለላኻ ቃል ወጽት ንስኻ አዚኻ ፍትዊኻ ሞ ክነግረካ ኢለ መጻኹ እምባርሲ ነዚ ቃል እዚ አቅልበሉ ነዝራ አይዞን አስተውቅሎ ከመጾ ከሎ ዳንኤልዬ ይሉ ዳንኤልዬ እስኻኮ አዚኻ ፍትዊኻ ኣብ ሰማይ ፍሉጥ ሰብያ እግዚአብሔር ኩሉ ግዜ ጥምተካ ሰብያ ክትአቱ ከለኻ ክትወጽ ከለኻ ዝርእካ ሰብያ እስኻ ሓደ ነገር እንደህራቲትካ ወላ ማይ ከተዝንፍ ትኽእልያ ወላ ነታ ምድር ክትቀጥቅጥ ትኽእልያ ይሲ ጥራይ ክትዛረብ ጥራይ ዘለካ مجمرتا معلتي شو ملسخا تملسو يلو يس because ازيخا فتوي خايب ام مقراف 10 دغيمولو مقراف 10 ديام بيبه تشعت يام بيبه مش 10 هذا خا رايو 10 هذا خا نسون اتا دانيال ازيخا اتفتوخا سب بشم يسوس كابزا ساعه زي اجميرو اوجكو بامنت كابزا دقيقه زي اجميرو شمكم أمام فسوا عالم أجو زتفت وسب خوني ويسوس أزيا زتفت وسب خوني say amen and receive it in Jesus name بقى عدراشانا يلوت ويسوس شمنا يلوت بشم يسوس أغاننت غناب قدمنا خومو خلو رادي يتوم يسوس قويتاي كانسر ينقل HIV ينقل نسخات تزز كلها نسخات تطل كلها زي كون نجر كلو يبلون يسوس قويتاي because you are a beloved of the Lord بقى السخا تزارب كمالت እግዚአብሔር ተዛሪብ ማለት السخا عزيز كمالت እግዚአብሔር عزيز ማለት بقى ተንቀሳስ ትኽእልያ ብዙሕ ምስክርነት ክንምስክር ንኽእሊና بقى ኣብዚ ኮይንካ እዚ ይኹን ክትብል ከላ ይኸው because you are a man of authority you have the Lord beside you السخا تزارب كمالت እግዚአብሔር ተዛሪብ ማለት you are in the king's court ኣብትናይ ንጉስ መካበቢያ ሓዘላ كسا فرق منغستون تهاتيتك يوهبك يسوع كريستوس كويت ناستير حتى انت نجدا نيرا انت ايهودا نيرا نغوس كنت كسا فرق منغست خمان كبكي زخونه ነገር كبكي يسي ناي مودعتا دما انا ريليفانت جي سامويل رينالنا دانيال رينالنا كالوت አለው በአል ሰሎሞን ተመከረሉ يسي اب ማርቆስ ካክን መጽኸለና በዚህ ቃል ዝክዛዝ ሞፈቱ ማርቆስ ምዕራፍ 1 ክድር ከለና ድማ ኢየሱስ ክርስቶስ ቆይታ ሃሌሉያ
praise God لما قلتي بمئزاز غيرنا بحقي بروخات احواتي افسون 4:1 افسون 5:1 رايو افسون 4:1 بقعت كوينكم تمالالسو يبلنا بمئزاز بقعت كوينكم افسون مقراف 5 ግን እንታይ ይብለና መስለኩም ፍቁራት ከም ፍቁራት ውሉድ ሰዓብቲ አምላክ ኩኑ ብለን ይሲ ካብ ምዕራፍ 4 ናብ ምዕራፍ 5 ተባሉ ፕሮግሬሽን አለው ቅድም ብቆዕት ከሆናለካ ተዋሃደሲ አብት መንግስት አምላክ ብቆ አብት እዩ አምላክ ተዋሃደስ ብቆዕት ከሆናለካ አብ ምዕራፍ 5 ተካቡ እንደር ወስካሉ ግን እንታይ ካትኾን ቢላፍድ ፍቱ ያትኾን ደስምር ማለት ሱ ዝብለካ ትገብር ሱ ዝብለካ አብትንቃሳሰሉ ቦታ everything amen praise God ማርቆስ ምዕራፍ 10:1 በዛባ ጎይታ ኢየሱስ ከዛረብ ከሎ በትቅነት ኮነ ኢየሱስ ካብ ናዝሬት ናይ ገሊላ መጠ በዮሐንስ ከአ አብ ዮርዳኖስ ተጠምቀ ከማይ ምስወፀ ድማ ብዙ ሰማያት ክፈታ መንፈስ ድማ ከም ርግብ ይወርድ ከሎ ራእየ ካብ ሰማይ ከአ በአኻ ዝሰመርኩ ፍትው ወደይ ንስኻ ያኻ ዝብል ድምጽ ወፀይ ፍትው ወቅ ጎይታ ኢየሱስ ባዕሉ እንታይ ነይሩ ተልኩም ፍትዊ ናይሎ ማዓልቲ ስብከትና ፍትዊ በቃ ሽምካ ተለዊጡሎ ኢየሱስ ጎይታ ሽምክ ተለዊጡሎ ተሲና ንጸልይክ ኢየሱስ ጎይታ ነዚ ቃል ዝንወሰዶ በቃ ፍትዊ እንዳበልና ንጸልይ ኢየሱስ ጎይታ I will be the beloved of the Lord Jesus I will please the Lord ንግዚአብሔር በሁሉ ነገር ከሐጉሲ እንዳበልና እስኪ ንጸልይ ራማሳ ሻካቶና ማስ ሬማሳ ሸካታና ማስ በስልጣን ወደ አምላክ ከይተእዘዙ ዝኽልክለኩም ነገር ሁሉ ካብ ህይወትኩም ይውደቅ በጎይታ በኢየሱስ ከተጣራጠር ዝገብር ከተፈረህ ዝገብር ከይተጨክን ዝኽልክለካ ዘበለ ሁሉ ከባዳውካ ከባጋርካ ይውደቅ በጎይታ በኢየሱስ ክርስቶስ ነቀፈታ ዘበለ አብቅድምሰብ አብቅድም አምላክ አብዮትካ ዝጸነህ ነገር ሁሉ በስልጣን ወደ አምላክ ይሰበር በኢየሱስ ይሰበር ዘይመዛዝ ዘበለ ቀጻኹሎ መምሸት ቀጽዎ መሳይኮንኩም በቃ አዳውኩም አልኢልኩም ምስጎይታ ኪዳን እተው በቃ ጎይታ በትእዛዛትካ ከማላለሰ እንዳበልኩ ከንፈአድካ ከማላለሰ እንዳበልኩ ሐሳብካ ከተግብረ እንዳበልኩም በሽም ኢየሱስ ትእዛዛትካ ከህሎ እንዳበልኩም በሽም ኢየሱስ አዘራርባይ ለውይጠለኹ እንዳበልኩም እስኪ በኢየሱስ አመለኻክታይ ዝህቦር ይቶታት ከይተረፈ ለውይጠለኹ እንዳበልኩም ብሽ ኦ ሃሌሉያ በስም ኢየሱስ ናይ ሰይጣን ዘበለ ነገር ሁሉ ናይ ዓለም ዘበለ ነገር ሁሉ ናይ ስጋ ዘበለ ነገር ሁሉ ካብ ህይወትኩም ይውደቅ በሽም ኢየሱስ ካብ ዘመንኩም ይውደቅ በኢየሱስ ክርስቶስ ተፈታውነት ናብ ህይወትኩም ይምጻ ሞገስ ናብ ህይወትኩም ይምጻ በሽም ኢየሱስ ጨውነትኩም ይመለሰልኩም ለመምሸት ብርሃንኩም ይመለሰልኩም ለመምሸት ጸልማት ዘበለ ካብ ህይወትኩም ይቀንጠጥ መርገም ዘበለ ካብ ህይወትኩም ይቀንጠጥ መልክሁም መመሊሱ ይድመቅ በሽም ኢየሱስ ተፈታውነትኩም መመሊሱ ይወስኽ ሞገስ አብለለኹም ይቀመጥ ዝተዛረብኩም ቃል ሁሉ ይጽና በጌታ በኢየሱስ ሮሳ ካንቶላ ባቼና ማንቶስ ሬማሶ ሼካላ ባባ ሎሚ ምሸት ብሩኻት አህዋቴ መስሐጣት ከሳደም ንምብጻህ ንወስን በቃ ንወስን ለእግዚአብሔር ባዘብል ነገር እግዚአብሔር ዘላለማዊ ህይወት ከበካ መድቡካል እግዚአብሔር አምድር ከኽብረካ መድቡካል እግዚአብሔር አምድር ክትገዝእ መድቡካል ለዚህ በረከት ዝከይት ወስብ ዝኽልክለካ ዘአጽወካ ልብኻ ዘሐዘ ነቀፌታ ልብኻ ዘቀመጠ ምትረጣር ፍርሃት ቢል ክትከውን ዝገበረካ ነገር ካዶ ደርብዮ በኢየሱስ ክርስቶስ ኃጢአት ዘበለ ነቀፌታ ዘበለ በስልጣን ወደ አምላክ ይላል በስልጣን ወደ አምላክ ይቀንጠጥ በኢየሱስ ስም ከም ዳንኤል ሪፖርትኩም ይለወጥ በስም ኢየሱስ ሽንኩም ይለወጥ በኢየሱስ አድራሻኩም ይለወጥ በኢየሱስ ክርስቶስ ከም ዳንኤል ከም ሳሙኤል ከም ጎይታ ኢየሱስ ክርስቶስ be imitators of God right now in Jesus name imitators በቃ oh hallelujah በስም ኢየሱስ በቃ እስቲ ናይ እምነት እጅ ኢየሱስ ጎይታ
ኮይኑልህ ያለው በሉ በቃ ኮይኑልህ ያለው በሉ በቃ ኮይኑልህ ያለው በሉ አነ በቃ በሐድሽ ማንነቴ ዝወጽ ዘለኹ በሐድሽ ማንነቴ ዝወጽ ዘለኹ ኢየሱስ ክርስቶስ ጎይታይ ክብርን ሽሙ ይሁን ብራዘር ዳንኤል አጋጣሚ ይኮነን ብዛዕባ ዳንኤል ዝዛረብ ዘሎ እግዚአብሔር ይደለካይ እግዚአብሔር ናገልግሎት ይደለካይ ዝገርመኩም ነገር እዚ ሎሚ ክሰብኮ ዝጸናሕኩ ነገር ብስጋ ፍጹም ክርዳእካ ይምኻአለን በጣም ከቢድ ነገር እዩ ናሃደ መንፈሳዊ ነገር ንኽትርዶ እግዚአብሔር ግን አእምሮኻ ከፊቱልካ ኩሉ ዝዛረቦ ነገር ናብ ውሽጥኻ ከአትፈሎ ሪአለሁ ኢየሱስ ክርስቶስ ጎይታ እዚ መጀመርታ አይኮነን እግዚአብሔር ክምህረካይ ክምህረ ይበሎ ብለንሎ ክምህረካይ እግዚአብሔር ይመስገን ኩሉ ክትሃሃዘልካይ እንዳሰበኩ እንዳማርኩ ከይተረፈ ብህጂ ትኸደሉ መገዲ እንታይ ከም ዝመስል ክትሕልም ከላህ ክትንጽስ ከላህ ክትወስን ከላህ አረ ነረ ሐቀይደ በዚህ መገዲ ዘይ ዝማላለስ በዚህ መገዲ ዘይ ዝባዝ እንዳበልካ ክትሕልም ከላህ አረካ ነረ ኢየሱስ ክርስቶስ ጎይታ praise god hallelujah ኢየሱስ ክርስቶስ ጎይታ በቃ እስኪ ነወድ ኮይኑልህ ያለው ንበል በቃ አዳና እንዳንቀሳስ ኮይኑልህ ያለው በሐድሽ ማንነት ወጻለሁ በሪሁልህ ያለው በሉ እስኪ ሃሌሉያ ተገልጾልህ ያለው በሉ እስኪ ኢየሱስ ጎይታ I will never be the same in Jesus name I will never be the same ሙሉ እድሜ እግዚአብሔር ከሕጉሰ በሉ እስኪ እግዚአብሔር ከኽብር በሉ እስኪ ምስክር ከሆነ በሉ እስኪ አሜን in Jesus name ኢየሱስ ጎይታ ነዝያ እግዚአብሔር በረከት አብለዕለኻ ይዘን ነዝወድዲ ልክ ከም ሳሙኤል እግዚአብሔር ክዛረቦክ ጅምር ዝገርመኩም ዝወድ ዘይኮነ እግዚአብሔር ዝበለ እግዚአብሔር ነዝወድ ዝበለ ልክ እታ ናይ ሳሙኤል ቃል አብዮቱ ክትፈጸም ከላ ራው ኢየሱስ ጎይታ እግዚአብሔር ይደለካይ praise god hallelujah ኢየሱስ ክርስቶስ ጎይታ ክብርን ሽሙ ይሁን ደስ ይበልኩም ጎይታ ይመስገን ጎይታ ጸሎትና ስለሰማኻ ተመስገን ጎይታ በዝምሸት ስለዝማዕድካና ተመስገን ሃሌሉያ ታንኸደላ መገድ ስለዘራእኻና ተመስገን ጎበዝ ንመገዱ ብምንታይ የንጽሐ ከም ቃልካ ንነፍሱ ብምጥንቃዕ ከም ቃልካ ንነፍስና ክንጥንቃ ስለዝመኸርካና ተመስገን thank you jesus ሰይጣን አይረኽበናን አጋንንት አይረኽቡናን ዓለም አይትረኽበናን ቻው in Jesus name ቻው in Jesus name ካብ ክብሪ ናብ ክብሪ ክንልወጥና ካብ እምነት ናብ እምነት ክንልወጥና በኃይል አምላክ ክንመላለስና in Jesus name አሜን ሃሌሉያ ዘአመነ ሰብ እግዚአብሔር ክብሪ ይሃብ አሜን በስመ ኢየሱስ ጎይታ ይመስገን ኮፈሉ ወዲናለና አሜን ክብርና አምላክ ኢየሱስ ጎይታ